ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ብኦግማንዲኖስ ዝተጻሕፈት ዝሓየለ ሸያጢ ኣብዛ ዓለም ትብል መጽሓፍ መበል 16 ምዕራፍ ተኸታቲልና ነርና። ሕጂ መበል 17 ምዕራፍ ይቕጽል። ሰናይ ምክትታል። ምዕራፍ 17፣ ጥቕላል ምልክት ቁጽሪ 10። መን እዩ ዝኣክል ውሑድ እምነት ዘለዎ እሞ ኣብ ዓቢ መዓት ወይ ልቢ ዝሰብር ኩነታት ንኣምላኹ ዘይለመነ? ካብ ንቡር ህይወቱ ወይ ርድኢቱ ንላዕሊ ሓደጋ፣ ሞት ወይ ምስጢር ክገጥሞ ከሎ ዘይበኸየ መን ኣሎ? እዚ ካብ ኩሎም ህያው ህሞታት ሓደጋ ዝነብሩ ዘምልጥ ዓሚቕ ባህርያዊ ድሌት ካበይ መጺኡ? ኣብ ቅድሚ ዓይኒ ኢድካ ብታህዋኽ ኣንቀሳቕሶ፣ ሽፋን ዓይኑ ድማ ክዕምብብ እዩ። እግሩ ጠውቆ፣ እግሩ ክትዘልል እያ። ናብ ድቕድቕ ጸልማት ኣእትዎ፣ ኦ ኣምላኸይ ክብል እዩ። ናብዚ ዓቢ ምስጢር ተፈጥሮ ንኽርዳእ ህይወተይ ብሃይማኖት ንኽግዛእ ኣየድልያን እዩ። ኣብ ምድሪ ዘለዉ ኩሎም ፍጡራት እንተላይ ሰብ ሓገዝ ንምርካብ ናይ ምብካይ ባህሪ ኣለዎ። እዚ ኣውያትና ጸሎት ዶ ኣይኮነን? እዚ ኣውያትና ሓደ ዓይነት ጸሎት ዶ ኣይኮነን? ኣብዛ ብሕጊ ተፈጥሮ እትመሓደር ዓለም ንገንሸል ወይ ንበቕሊ ወይ ንዑፍ ወይ ንሰብ ገለ ኣእምሮ እውን ኣውያት ብገለ ዝለዓለ ሓይሊ ተፈጥሮ ክስማዕ ከም ዘለዎ ኣዳልዩ ክህሉ። ሓገዝ ክጭድር ባህርያዊ ድሌት ምሃብ ዘይርዳእ ዶ ኣይኮነን? ካብ ሕጂ ንደሓር ክጽሊ እየ። ናይ ሓገዝ ኣውያት ግን መምርሒ ህይወት ጥራይ ይኸውን። ብዛዕባ ንዋታዊ ነገራት እዛ ዓለም ኢለ ፈጺመ ኣይጽልን እየ። ንሓደ ኣገልጋሊ መግቢ ኣምጻለይ ኣይኮንኩን ዝጽውዕ ዘለኹ። ንሓደ ወናኒ መዕረፊ ኣጋይሽ ቦታ ክህበኒ ኣይእዝዝን ዘለኹ። ወርቂ፣ ፍቕሪ፣ ጽቡቕ ጥዕና፣ ንኣሽቱ ዓወታት፣ ዝና፣ ዓወት ወይ ሓጎስ ክበጽሕ ፈጺመ ኣይደልን እየ። ንመምርሒ ጥራይ እየ ዝጽሊ። ነዚ ነገራት ክረክብ ዘኽእለኒ መንገዲ ክረክብ እዩ ናይ ወትሩ ጸሎተይ። ጸሎተይ ከኣ ናይ ግድን ክሰምረለይ እዩ። እቲ ዝደልዮ መንገዲ ክመጽእ ይኽእል ወይ እውን እቲ ዝደልዮ ዘይክመጽእ ይኽእል እዩ። ግን ክልቲኦም መልሲ ኣይኮኑን ድዮም? ሓደ ቆልዓ ኣቦኡ እንጌራ እንተደልየ እሞ ድማ ተዘይቀሪብሉ እቲ ኣቦ መልሲ ኣየቕረበን ድዩ? እቲ መንገዲ ክረክብ ክጽሊ እየ፣ ከም ሸያጢ ድማ ክጽሊ እየ። በዚ ኣገባብ እዚ ድማ ክጽሊ እየ። ኦ ፈጣሪ ዓለም ሓግዘኒ፣ ናይ ሎሚ ዓለም ጥራይ ዕርቃነይ በይነይ ናብዛ ዓለም መጺአ ኣለኹ። ኢድካ ከይሓዝኩ ድማ ናብቲ ዓወትን ናብ ሓጎስን ዝመርሕ መንገዲ ኣዝየ ርሒቐ ክህውትት እየ። ወርቂ ወይ ክዳን ወይ እውን ማዕረ ዓቕሚ ዕድላት ከይተረፈ ኣይሓትትን። ኣብ ክንድኡ ማዕረ ዕድለይ ማዕረ ቅለት ምእንቲ ክረክብ ምርሓኒ። ኣንበሳን ንስርን ከመይ ገይሮም በስናንን ጽፍርን ከም ዝሃድኑን ከም ዝስስኑን ምሂርካኒ። ኣብ መንጎ ሰባት ጽዮን ክኸውን ብፍቕሪ ከም ዝስስን መሃረኒ። ኣብ ዕንቅፋታትን ውድቀትን ትሑት ኮይነ ክቕጽል ሓግዘኒ። ግናኸ ምስ ዓወት ዝመጽእ ዓስቢ ካብ ኣዒንተይ ኣይተሓባእ። ኣብቶም ካልኦት ሰባት ዝጸልዎም ዕማማት መድበኒ። ገና ካብ ውድቀቶም ዘርኢ ዓወት ከውጽእ ምርሓኒ። ንመንፈሰይ ዝዘርግ ፍርሕታት ገጢሙኒ፣ ግን ጥርጣረታተይ ክስሕቕ ትብዓት ሃበኒ። ኣብ ዕላማይ ንምብጻሕ እኹል መዓልታት ምሕረት ግበረለይ። ነዛ መዓልቲ እዚኣ ናይ መወዳእታ መዓልቲ ኮይነ ክነብራ ሓግዘኒ። ፍረ ከፍሪ ብቓላተይ ምርሓኒ፣ ካብ ሕሜታ ኣርሕቐኒ። ዳግማይ ንምፍታን ስነ ስርዓት ሃበኒ። ግና ሕጊ ማእከላይ ደረጃ ህይወት ክጥቀመሉ መንገዲ ኣርእየኒ። ዕድል ንምልላይ ብንቕሓት መጉሰኒ። ግናኸ ሓይሊ ዘተኩር ትዕግስቲ ሃበኒ። ኣብ ጽቡቕ ልቢ እቶም ሕማቓት ክሕጉሕጉ ድዮም? ምስናይዚ ግን ካብ ካልኦት ዝዝኑ ዘሎ ድኽመታት ራህርሃለይ። ኩሉ ነገር ከም ዝሓልፍ ክፈልጥ ፍቐደለይ። ናይ ሎሚ በረኸተይ ክቖጽር ሓግዘኒ። ግና ዘይከውን ንጽልኢ ኣቃልዓኒ። ግና ንዘይፈልጦም ሰባት ናብ ኣዕሩኽ ንምቕያር ልበይ ብፍቕሪ ምልኣዮ። እዚ ነገር ግን ፍቓድካ እንተኾይኑ ጥራይ ይኹን። ኣነ ንእሽቶ ጽምዋ ዝበዝሖ ወይኒ እየ። ካብ ካልኦት ፍልይ ዝበለ ጌርካኒ። ብርግጽ ንዓይ ፍሉይ ቦታ ክህሉ ኣለዎ። ሓግዘኒ፣ መንገዲ ኣርእየኒ። ንስኻ ዝመደብካኒ ክኸውን ፍቐደለይ። ዘርኢ ተተኺሉ ብኣኻ ኣታኽልቲ ወይኒ ዓለም ክበቁል ተመሪጸ። ፈጣሪ ትሑት ሸያጢ ክኸውን ሓግዘኒ። ምርሓኒ ጎይታይ።